ሄሎ። ቅድስቲ። ኣይ መሓዛይ፣ ከመይ ቀኒኺ? ከመይ ውዒልኪ? እግዚኣብሔር ይመስገን፣ ከመይ ኣለኺ? ደሓን ዲኺ? እዋይ፣ እዚ ወይዘር ክጥዕም። እንታይ ትገብሪ ኣለኺ ደኣ? ኣቲ ስምዒ እንዶ ግዳይ፣ ጉድ እንድየ ሰሚዐ። እንታይ ጉድ እቲ መዓረይ? ኣይ በዓል ሊያ ደኣኒ ናብ ኣፍሪቃ እንድዮም ክንከይድ ኢና ኢሎም ድሻባሸቡ ደለዉ። ዋ፣ ርግጸኛ ዲኺ? እወ፣ ርግጸኛ፣ ባዕላ እንድያ ደዊላ ከምኡ ኢላትኒ። ዋ። እዋ። ዋ፣ መዓስ ደኣ ክኸዱ? ሕጂ ክኸዱ እዮም በቃ ለንቅነ። ጠቕሊሎም ድዮም ክኸዱ ዋላ እንታይ ክትዘዋወር ኢላ ክትኸይድ ትሓስብ ዘላ? ኖ፣ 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 ጠቕሊሎም እምበር ክኸዱ፣ ብዙሕ ስራሕ ኣሎ ኢሎምሲ ጠቕሊሎም እዮም ክኸዱ። ኦ፣ እዚ ደኣ፣ ምዃን ንዓ እንታይ ኩሉ ቀሊል እዩ፣ ገንዘብ ስለ ዘለዋ ድላያ ክትገብር ትኽእል እያ። እዋ፣ ኣለዎም ኢልኪ ትሓስቢ? እዋ፣ ገንዘብ ጥራሕ ድዩ? ብገንዘብ እንድዮም ተቐቢሮም ግዲ። በቲ ዘለዎም ገንዘብ ንግስቲ ኮይና ክትነብር ትኽእል እያ ሊያ። ሊያ ኸኣ ምቾት እያ ትፈቱ። ጽቡቕ ናብራ ክትነብር ትኽእል እያ መሓዛይ መዓረይ። እንታይ ድየ ሓሲበ ደኣ መሲልኪ? እቲ ደደወለኒ ስኒ እቲ ግን ማለት ስቕ ኢልካ እንዶ ብዙሕ ኣይትሸገር፣ ኣይትሸገር። እንታይ ኢና ክንብሎም? እዚ እኮ ክውን ነገር እዩ ደሓነይ። መን ነጊርኩም ምስ በለትናስ እንታይ ክንብሎም ኢና? እንታይ ደኣ የሸግር እንዶ የሸግርካ? እሱ ባዕለይ ክዘራረብ እየ ምስኣ። ግድነት እኮ ኣይኮነን ነቲ ዝሓተተቶ መልሲ ክትህብ። ኮለል ኣቢለ ከስግራ እየ። እስኻ ጥራሕ ዝገበርካ ጌርካ ንዕኡ ሒዝካለይ ንደገ ውጻእ። ክልቲኦም በበይኖም ጌርና ኢና ንረኽቦም። ዋ፣ ንሰብ ዶ ካብ ገዛኻ ንዓ ውጻእ ይበሃል እዩ? ብምንታይ እሞ ንዓ ውጻእ ይበሃል? ዝገበርካ ጌርካ ንዓና ኢልካ ተውጽእ ካብቲ ገዛ። ከመይ ጌርና ደኣ እሞ ክንዘራረቦም? ኦ፣ ወክ ክፈቱ እንዲ ንሱ። ኣብ ጥቓ ገዝኦም ከዓ ወክ መግበሪ ኣሎ። ሕጂ ሓሳብ መጺኣልና። ጽብቕቲ ሓሳብ እዚኣ። ሕጂ እሞ ኣብቲ ወክ ንግበር ኢላ ንዑ ከውጽኦ ማለት ክዲ? እዋ፣ ኣብኡ ወጺኻ፣ ከም ገለ ተልካ ዘረባ ኣለኒ ምሳኻ ዝዘራረቦ ትብሎ። ሽዑ ብዛዕባ እታ ናይ መኪና ትዘራረቦ። እዚኣ እምበር ጽብቕቲ ሓሳብ። እዚኣ እዋ። ደኣ ኣምላኽሲ ገደል ይፈጥር እሞ መደያይቦ ፈጥር ዝበሃል እኮ በቃ። በቃ ናይ ካሕሳ ዘበን ኮ ኮይኑልካ በል፣ ካብዞም ብሩኻት። ኣምላኽ ስሙ ይባረኽ። ዋይ፣ ይገርመኪ፣ ዋይ። እዚኣ ደኣ ንግድን። ዋ፣ ኖ፣ ኖ፣ ከምኡ ሕጂ ንዓና ይበል ንእቶ። ሄሎ፣ ሄሎ። ደሓን? ሰላም ዶ? ከመይ ቀኒኺ? ከመይ ቀኒኻ? ሓብተይ፣ ሰላም ዶ? ከመይ ጥዕና? ኩሉ ሰላም እዩ። ሰላም እዩ፣ እግዚኣብሔር ይመስገን። በይን ደኣ ተረኸብኩም ሎሚ? እኮ ንርእየኪ ኣለና። እግዚኣብሔር ይመስገን። ደሓን ዲኺ? ሰላም። ተገሪምኩም ምሽ ከይደወልና መጺና? ከመይ ኣለና እሞ? ጽቡቕ ኣለና፣ ኪድየ። ቆልዑት ደሓን ድዮም? ሶሪ ልየ፣ ከይደወልና መጺና። ልየ፣ ሶሪ። ኣነ ኸኣ ምስ መን ትዕላል ኣለዎ? ቤና መጺኹም ብራ። ኣምላኽ ይመስገን። ኣምላኽ ይመስገን። ግረም። ሰላም ዶ? ኣምላኽ ይመስገን። ከመይ ቀኒኻ? ደሓን ኢና። ኣየ። ከመይ ጥዕና? እንታይ ደቲ ጋሻ መጸና እንዴ ትብሊ? ሕጂ እንዲና መጺና። ሶሪ። ደሓን፣ ጸገም ኣለዎ። ገዛኹም እንድዩ። ከመይ ኣለኹም? ከመይ ቀኒኹም? ኣምላኽ ይመስገን። ሰላም ዶ? ግረም። ጽቡቕ፣ ጽቡቕ። ከመይ? ኣብ ኣሜሪካ መቸም ከይደወልካ ይምጻእኒ፣ ሶሪ። በዚኣ ነርና ኢና እምበር። ዚና ጸኒሕና እምበር እንታይ ኣሎ? ርኤኩም ዲና ክትኣትዉ ከለኹም? እዋ። ሻሂ ዶ ይሸና ወይስ ማይ እሞ ንሓዝ? ሻሂ ክገብር እየ። ኖ፣ ኖ፣ ማይ ጥራይ፣ ማይ ጥራይ። ማይ ጥራይ? ያ፣ ማይ ጥራይ በቃ። ኣነስ ንስኻትክን እንዳዕለልክን ንኣማኑ ከዕልሎ ኢለ እየ መፅየ። ንእሽተይ የሸግረካ ዶ? ብዚ ንእሽተይ ዎክ እንዳገበርና ኣማኑ ሓወይ ተዕለልና? ዎክ እንድየ ውዒለ። ደሓን ኣብዚ ኮፍ ይብል። ሕረ ተዕለኒ፣ ደሓን ኣብቲ ኮይና ነዕልል። ኖ፣ ኖ፣ ንእሽተይ ኣብዚ ደገ ውፅእ ኢልና ስራ ዎክ እንዳገበርና ኣብዚ ምሽ ዎክ መግበሪ ኣሎ፣ ኣሎ፣ ደገ? ኣሎ፣ ኣሎ። ደኺመ ኮይነ ደገ ውዒለ እምበር ሕራይ። ያ። መፅእ ሓንሳእ ክዳን ይትቀይር በል። ኣሸጊረካ እምበር ንእሽተይ በቃ። ኣይደንጎይካን እየ፣ ኣይሕዘካን እየ ብዙሕ። ኣራይ፣ ደሓን ክዳን ይትቀይር እሞ። ኣራይ። ንስኻትክን ተዕልላ ካብዚ። ነዋልድ ንዕልል። ኣራይ። ፅብቕቲ። በቃ እሞ ኣብዚኣ ኮፍ ኢልና ዶ ንዘራረብ? ኣራይ፣ ፅቡቕ። ያ፣ ደኺምካ ኢኻ ኸዓ ዘለኻ። ነገር እዩ ዝመስል ዘሎ ዘረባ እዚ። እወ፣ ናይ ብሓቂ፣ ዋ። እንታይ ደኣ ነገርክኒ ትገይሽ ከም ዘለኺ? ናበይ ድገይሽ መን? ዋ፣ ንኣፍሪቃ ትኸዲ ኣለኺ ተቐይርኪ ዶ ኣይተባሃልክን? ኣፍሪቃ? እወ። መን ኢልኪ? ዋ፣ ሊያ። እወ። ካብ ቀዳማይ እባ ዳሕራይ ይገድድ። ክንዲ ባዕልኺ ነጊርኪ ትነግርኒ ብደገ ደገ ሰሚዕኪ ተመሊስካ ብሕቶ ተዋጥርኒ እንታይ ደኣ ኮንኪ ኢኺ? ካበይ ከተምጽዮ ዘረባታት? መን ነጊሩኪ? ኣነሲ እንታይ ትፈልጥ እንዲኻ መኪና እዩ ከዓ ተሸጊረ እንዲየ ቀንየ መኪና ገለ መለ እንዳተባላሸወት፣ እንዳተባላሸወት ደው ትብለኒ ሓንሳብ፣ ተው ገብራ ገለ። ዋይ፣ ንክስሕቶ ተምራ እንዳ ናይ ማኪና ኢደ እግሪ የብለይ ምዕራይ ገለ? ኖ፣ ኖ፣ መኪና ክተዕርየለይ ኢለ እኮ ኣይኮንኩን። ንስኻሲ ብሕስር ዝበለ ስታ ናትካ ክትገድፈለይ ደልየ እየ። ማለትሲ፣ ኣነ ማኪና ክሸይጥ ሓሳብ ዘይብለይ? ኖ፣ ኖ፣ ዋ፣ ትኸዱ ምሽ ኣለኹም? ትገሹ እንዲኹም ዘለኹም። ሕጂሲ እንታይ ምጋሹታ? ዋ፣ ትገሹ ምሽ ኣለኹም? ናብ ኣፍሪቃ ምሽ ክትከዱ ኢኹም? መን ኢሉካ? መን ነጊሩካ? ዋ፣ እንታይ ካበይ ኣምጺኻ ዘረባ? ዋ፣ ኣንታ ግደፎ እንዶ ኣይትሕባዮ፣ ኖ፣ ኖ፣ ዘረባ እንታይ ትሕባዮ? ዳኒ። ሊ ሓፍተይ፣ እዋ። ካብ መን ቀርብሲ ኣነ ቀርበኪ? ኣነ ሓፍትኺ፣ ምሳኺ ንዘበናት ዝነበርኩ። ትፈልጢ ኢኺ ከኣ እንታይ ነገራት ከም ዘድልየኒ። እዚ ዝቐረበ እዋን ዝገዛእክዮ እዚ ጽቡቕ ፍሪጅ። ዋ። ኣነ ናይ ዘረባ እንዳገረመንስ ንብረትን ገለን ገለን ትብልኒ? ዋ፣ ቅድስቲ። ኣንቲ ሊያ፣ ኣብቲ ገዛይ እኮ ከመይ ክጽቡቕ፣ እቲ ገዛይ ጥርሑ ኮይኑ ዘሎ እኮ፣ እቲ ናትኪ ጽቡቕ ኣቑሑት ምስ ኣተወ ክንደይ ገና ክጽቡቕ መዓስ ከድና? ገና እኮ ፕሮሰስ ኢልና ዘለና። ደሓን፣ እሞ ካብ ሕጂ ርኢኺ፣ ኣብቲ ሓሳብ ኣእትውኒ። ኣነ የድልየኒ እቲ ዝርኢኺ ዝጽቡቕ ሌዘር ሶፋ። እዚ ዝመስል ፍሪጅ ኣብቲ ገዛይ እንድሕር ኣትዩ፣ እዛ ጽብቕቲ ቴሌቪዥን ክንድሕር፣ እቲ መደቀሲኺ ዘሎ ኮምፈርተር። ክንደይ ሂብኪ ዝገዛእክዮ ስኒ ንመን ደርቢኽሉ ክትከዲ ደሊኺ? ኧረ። ካበይ ሓሊፉስ ንመን ክትህቢ ኢኺ? ኧረ፣ ልቢ ግበሪ ቅድስቲ ሓፍተይ፣ ዋ፣ ዘለኪ መዓስ ኣምላኽ ኩሉ ግዜ ተመስገን ልቢ ፍለጢ። ዋ፣ ፍሪጅ እግዚኣብሔር ከምዚ ገይሩ እኮ እዩ ትሰርሕ ፍሪጅ ኣለኪ፣ ትሰርሕ ሶፋ ኣለኪ፣ ምንም ኣይጎደለክን። ድያ መዓረይ፣ እግዚኣብሔር እኮ ብኣሕዋትካ እዩ ዝባርኸካ። እወ፣ እሱ ደኣ ግን እስኺ እውን ድማ ንኻልእ በረኸት ክትኮኒ እምበር ኩሉ ንዓይ፣ ንዓይ ጥራይ። ሕጂ ግን ዝብለካ ዘለኹ ሲ፣ ክትከይድ እንዲኻ፣ እቲ ንብረትካ ሒዝካዮ ትኸይድ እንዲኻ። ሓውና ኢኻ ኸኣ ንስኻ። ማለትሲ፣ ብደሓን ዝኾነ ዋጋ ከኣኒ ሕራይ ደሓን፣ ክንደይ እዩ ደሓን ትብለኒ ዘለኻ? 5000 ገለ ሲ ክህበካ እየ። ማለትሲ፣ ዋ፣ ገዲፍካልና ከማን ምኸድካ። ዋ፣ ኣንታ ኣማኑ ሓወይ፣ ሓውኻ እንዲ ኣነ። ብጎይታ እኮ ሓውኻ እየ። ሓወይ እሞ? እዎ እሞ? ዋጋ ገዚኦ እኮ፣ ከፊለ እኮ ገዚአ ኣነ። እዎ እሞኒ፣ ኣነ ኸኣ እኮ ዋጋስ ክህበካ እየ። ሕጂ እታ መኪናስ ተሸኪምካያ መቸም ኣይትኸይድን ኢኻ። ኣይከይድን፣ ግን ክሸጣ እንድሕር ደልየሲ 12,000 ክሸጣ እኽእል እየ ሕጂ እታ መኪና ኣነ። 12? ሓሙሽተ ትብልሲ፣ ኣይደ እግሩ ኢልካኒ ኢኻ ናይ መኪና። ነይ፣ ነይ፣ ኢኻ ሓሙሽተ፣ 12 ትብል ዘለኻ። እታ ቫን እንዲኻ ትብል ዘለኻ? ኖ፣ ኖ፣ እታ ሓንቲ እምበር እታ BMW። ዋይ፣ ኣነ ኣምላ። እታ BMW ስ ብ5,000 ክህበካ። ሓውኻ እንደ እሞ ንዓይሲ፣ ኣንታ ኣማኑ ትሕውነት እንታይ ድዩ? እንታይ ደኣ ገለ ንእሽተይ ሓሳብ ነይራትኒ ከዛርበኪ ሓሲበ ነይረ። ናይ ምንታይ ሓሳብ? ደሓን ድዩ? ደሓን እየ። ሓደ ሓደ ነገራት ንዘራረብ ደልየ ነይረ። ንስኺ እውን ገለ ዘረባ ገለ ሰሚዕኪ ዲኺ መጺኺ? እዋ። ክትገሹ ኢኹም ሰሚዐ ሓቀይ ዶ? ካበይ ኣምጺእክዮ እዚ ዘረባ? ሎሚ መዓልትስ ደይሰምዖ ዶ የብለይ። እዋ፣ ኣይትገሹን ዲኹም? ክትገሹ ዶ ኣይኮንኩም? እወ፣ ግን ኣነ ንሓንቲ ሰብ ዘረባ ተዛሪበሲ፣ እዚ ኩሉ በትን በትን ይመጸኒ ኣሎ። ሎሚ እንታይ ድዩ ጉዱ? እንታይ ኣለዎ እሞ ክትገሹ እንዲኹም? ክትገሹ ስለ ዝኾንኩምሲ፣ ኣነ ከኣስ ኣጋጣሚሲ፣ ንወረድ ሎማዓንቲ እያ ነጊራትኒ፣ ሎሚ ክኸይድ ኣለኒ ኢለ መጺአስ፣ ሕጂ እኮ ኪዲ ምስ ጸንሐትኒ እኮ ሰንቢደ ንርእሰይ። እሞ ከይደወልኩ ድመጻኹ እኮ ብኸምኡ እየ። በቃ ሎማዓንቲ ትመጽእ ኣለኒ፣ ከምዚ ቀልጢፍኩም ከይትኸዱ። ብዛዕባ እንታይ ደኣ ክትረኽብያ ደሊኺ ሌላ? እንድሕር ክገሹ ኮይኖም ደኣ እሞ ሕሰብዮ እንዶ ንኣፍሪቃስ እዚ ተሸኪሞም ኣይኮኑን እዮም ዘቑሕቶም። ወይለከ ጉድ። ገለ ገለ ክወስድ፣ ገለ ገለ ክዘራረብ ምስ ሊያ፣ ምስ ሊያ ከዓ ጽቡቅ ግዜ እንዲና ኣሕሊፍና። እሱ ጽቡቅ። ብዛዕባ ንብረት ክትሓቲ መጺኺ? እዋ። እንታይ ደኣ ክትገብርዎ? ናበይ ደኣ ክትወስድዎ? ሊሉ መዓረይ ክሓተኪ እንዶ። ንመን ክቐርብ? ሊያስ ንዓይ እኮ እያ ትቐርበኒ። ንዓይ እኮ እያ ሓፍተይ። እዋ፣ ምቕራብ ደኣ ወግን እንታይ ክኾነኩም ንዓኺ? ተሸጊረ እንድየ ዘለኹ ኣነ ሓውኻ። ትሽገርዎ ሓቂ ዝርዳእኒ እንዲ እሞ። እሞ ትኸይድ እንዲኻ ዘለኻ ንስኻ። እሞ ንብረተይ ደርብየ ድየ ክኸይድ? ኖ፣ ኖ፣ ሲ ደርቢኻዮ ዘይኮንካስ፣ ኣነ ኸዓ እኮ ይህበካ ኣለኹ፣ 5,000 ሲ ይህበካ። 20ን ገለምታትን ሽሕ ዋጋ እኮ እዩ ዘለዋ እሳ። እንድሕር ክሸጣ ኢለ ጽባሕ ሲ፣ ብ20ን ገለምታትን ሽሕ ክሸጣ ይኽእል እየ። 28,000 ክሸጣ ይኽእል እየ። እሞ ኣነ ሲ ሓውኻ እየ ኖ፣ ከም ካልእ ዲኻ ክትሸጠልና ማለት ሲ፣ ኣሕዋት እንዲና እንተ ኣማና ሓወይ። ኤፋ ሓወይ እንዲኻ፣ ሕጂ ግን ብዙሕ ከይዛረብ ከይሓርቕ። ማና መጀመርያ ምኻደይ ዝፈልጥ ሰብ የለን፣ ብጀካ ልያ። ንሱ ሕሪቑኒ ኣሎ። ኣብ ርእሲኡ ሲ ማኪና ትኣክል ብ5,000 ብሽክለታ ይሸጠልካ ዘሎ። እሞ ሲ ንመን እንታይ እሞ ክትገብሮ ኢኻ? ብጥርሑ ድየ መፅየ ኣነ። ሃብታም እንዲኻ ንስኻ፣ መዓት ገንዘብ ምሽ ኣለካ? ሚልዮነር ዲኮንካን? ዋ፣ ዝኩሉ ገንዘብ ኣለካ? ተኻቢኻ ትመፅእ ዘለኻ ዘረባ። ዋ፣ ሃብታም ኢኻ እንዲዮም ዝብሉኻ። ኣለካ ከኣኒ፣ እንታይ ናብ ኣፍሪቃ ትኸይድ ኣለኻ? ኣፍሪቃ ብስራሕ እኮ እየ ዝኸይድ ዘለኹ። እሞ ደሓን ማለት ሲ እንታይ ኣነ ዳ ሽም ዘለዎ እኳ ብጥርሑ ምሃብኩኻ? እዎ እሞ ጽቡቕ፣ እዚ ኸኣ ጽቡቕ ዘረባ፣ ጽቡቕ ዘረባ እዩ እዚ ኸኣ። ኣይገብሮን እዩ ግን። እቲ ነገሩ እዩ ዝብለካ ዘለኹ። ዋ፣ ምሽ ኢልካ? ማኪና ዝኣክል ብ5,000 ንBMW፣ ኣንታ ይፍሃዊ ሰብ ከይሰምዓካ። እሞ ንሱ ብጥርሑ ክበካ ዶ ኢልካ? ኣይበልኩን። ምሓሸኒ ሽም ዘለዎ ካብ 5,000። ዋ፣ እሞ ማለት ከማኻ ጽቡቕቲ እያ እኮ። እቲ ዓበይቲ ኣነ ወስዶ፣ ወይ ደስ። ኣነ ደንደን ነግረኪ እየ። እንታይ ድፍረቱ እዩ እዚ? ተን ዘድልያኒ። ኖ፣ ኖ። በቃ። ሌሊ መዓረይ፣ እዚ ደስ ዘይብል ክትዛረብ ዘለኺ። ኩሉ ዲኻ ትወስድዮ? እወ፣ እቲ ዘዝበለጸ፣ እወ፣ እቲ ዝበለጸ፣ ዘዝጸበቐ። ይኣኽለኪ፣ ኣለኪ። ይኣኽለኪ ዝበሃል ነገር የለን። ኣነ እኮ ዝኣኽለኒ ዝፈልጥ። ደሓን ባዕላ ትፍረደና፣ ንመን ከም ደድሊ። ኖ፣ ኖ፣ ሌሊ መዓረይ፣ ሕውነትና ብጽቡቕ ምእንቲ ክትቅጽል፣ ሕውነትና ምእንቲ ክትቅጽል፣ ንመን እየ መጀመርያ ኣነ እየ ዝወስድ ካብ ናይ ልያ። ዘድልየኒ ኩሉ። ደሓን እየ፣ ንስኺ እቲ ዓበይቲ ኣለኪ። ዋ። እቲ ዝበለ ልያየ፣ ንዓ። ሰብ ከመይ ኮይኑ ዘሎ? ኣነስ ክሰምዓክን እኮ ድንጽው ኢሉንስ ዝዛረቦ ቃላት እኮ ይስኢነ ዘለኹ። ክልቴኽን እግዚኣብሔር ምንም ኣየጉደለልክንን። ካብ ሰብ ትደልዮ ምንም ነገር የለን። ነዚ ክትብል ኢኻ ካብ ገዛ ኣውፂኻኒ? ዋ፣ ኣንታ ኣማና ሓወይ፣ ዋ፣ እንታይ እሞ ዘረባ ማለት ክብለካ? ዋ፣ እንታይ እሞ ዋ፣ ሕማቕ ዝድገም ዘረባ ኣይኮነን። ኤፋ ሓወይ፣ ዘረባ ከይደግሞ። ዋ፣ ኣንታ ዓሻ ዲኻ ጌርካኒ? ዋ፣ ኣነ እኮ ዓሻ ይበልኩ ገለ ይበልኩ ማለት ንብረትካ ደርቢኻ ሂድና ትብለኒ ኣለኻ። ኖ፣ ኖ፣ እሽነት እምበር እዛ። ከምኡ ዘይኮነ እዚ። ኖ፣ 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 ኖ። ሰማዒ ዘሊ ኣንታ ኣማን ሓወይ፣ ኣነ እኮ ሓግዘኒ እየ ዝብለካ ዘለኹ። ሕውነት ኣብ ዘሎ እዩ ሃሉ። እወ፣ እሞ ማለት ሲ፣ ኣነሲ ከሕርቐካ ኢለ ኣይኮንኩን፣ ግን ሲ እቲ ኣነስ ሓግዘኒ እየ ዝብለካ ዘሎ ማለት ሲ። ኣነስ ገዲፍካዮ ኣይትኸይድን ኢኻ ማለት ሲ ኢለ፣ ወይ ከዓ ሒዝካዮ ክትከይድ ኣይትኽእልን ኢኻ። ሞደርን ቲቪ እኮ ኢኻ ደለትኪ። ከምኣ ደላህኒ እያ ንዓይ። እንታይ ክትገብርዮ? እቲ ልያ እንታይ ኮንኪ ከም ክትገብሪ ክትርእይኒ? ዋ፣ ልያ እምበር ገለ ኮይና ሎም መዓልቲ? ባዕልኺ ረእዮ። እስኺ ኸኒ? ኣብ ክትኣሞ ሙሉእ እንድዩ። ምምላእ ዘይምምላእ፣ ኣነ ክቐርባ ንብለሉ ንልያ። እዋ፣ እሞ ናይ ምቕራብ ኣይኮነን፣ የድልየኪ ድዩ? እወ፣ የድልየኒ፣ እቲ ገዛ ገፊሕ ስለ ዝኾነ። ደሓነ? ሰላም ነው። ኦ፣ ኣይ። ደሓን ነው? ከመይ? ከመይ? ኣይ፣ ቀኒኻ? ገሪሙና ጓል። ይግረም። እንታይ ኢኻ ትብል? እንታይ ኮንካ? እንታይ ኢልካ ተዛሪብኪ? እንታይ ኢለ ተዛሪበ? ብዛዕባ ናይ መገሻ። ኦ፣ ናይ መገሻ ግደፍ። ኣነስ ንትዕግስቲ ሓንቲ ሓሳብ ደልየ፣ ሓንቲ እንታይ ዝሓታ ነገር ንትዕግስቲ? እንታይ ዝሓታ ኣለክ ንዓ? ኣብኡ እንድያ ትቕመጥ ነይራ። ኣነስ ብዛዕባ ቆልዑት ናይ ትምህርቲ ደቃ ወይ ዓብየን ገለ መለታት። ወዲእና ኢና። ዘይተወደአ ነገር ትዛረቢ። ወዲአ እዩ ኢለ እያ ደ። ኣነ እኮ ምንም ኣይበልኩን። ሓንቲ ሓሳብ ሓቲተያ፣ ወዲኣቶ ነጊራ፣ እዚ ኩሉ ይኸው ይለኻኸም ኣሎ እንደ። እንታይ ማለት እዩ ይለኻኸም ኣሎ ኢላ? ኦይ፣ ዘረባ፣ ዘረባ። ኣፍሪቃ ከዱ ኣለኹም ጠቕሊልኩም ሰሚዕና። ስለዚ ንብረት ኣሕዋትና፣ እዛ ሓፍተይ ትፈልጥ እያ። ካብ ዝቑዑት ገለ መለ ክነግራ ኢለ መፅየ፣ ክወስድ ክብላ ኢለ መፅየ። ለምለም ከዓ ከምኡ ትብል ኣላ። ኣነ ኸ ልያ ኸ ብጣዕሚ ዝኾርይዋ። ጌጋ ድዩ ኣማን ሓወይ? ከይድና ዲና? ንምንታይ ንኸይድ ኣለና? ክንምለስ ዲና? ትፈልጦ ነገር ኣለኩም ድዩ? ጠቕሊልኩም ትኸዱ ኣለኹም ሰሚዕና። ትኸዱ ኣለኹም ኢልና ሰሚዕና። ብስራሕ ኢና ንኸይድ ዘለና። ኣማን ሓወይ፣ እሞ ኣብ ምንታይ ክተጽንሕዎ እዚ ኩሉ ንብረት? እንታይ ክኾነኩም? ማለት ንሕና ድሓን። ኖ፣ ኖ። ዋ፣ ንስኻትኩም ገንዘብ ዘለኩም ሰባት ኢኹም። ንዓኻትኩም ኮንኩም ንኻልኦት ክትኮኑ፣ ንኣሕዋትኩም ተተጠቀምናሉ ንብረትኩም እንታይ ሽግር ኣለዎ? ገንዘብ ኣለኩም። ትፈልጥና ገንዘብ ኣለክ ድዩ? ትፈልጥ ኢለ ባንክና። ዋ፣ ኣለኩም እንዲኹም ትበሃሉ። ዋ፣ ንስኹም ኣለኩም ድዩ? ካብ ናታትኩም ኣይበዝሕ። ወሪድና ንሕና ዳ ከመይ ጌርና? ከም ልያ እሞ ከመይ ኢሉ ክኾነለይ ኣነ? ተዝኾነለይ እሞ ክልምና ኣይምመጻኹም። እንታይ ክርኢ፣ እንታይ ርኢ ኣለና? ዋ፣ እዚ ዝመስል ኣቑሑት፣ ዝበሃግ ኣቑሑት፣ ዝበሃግ፣ እንታይ እሞ ዘይብልኩም? ልያ ሓፍተይ። ኖ፣ ኖ፣ ሕጂ ኖ፣ ኣማና ሓወይ ኣይትሕረቕ ማለት ሲ፣ ከምዚ ክትሓርቕ ርእየካ ኣይፈልጥ እንዴ? ንመጀመርያ ግዜ ከምዚ ሓሪቕካ ርእየካ ኣለኹ። ከነባእሰኩም ገለ ኢልና ኣይመጻናን። ኣነ ፐርሰናሊ ከምዚ ብገንዘብ እየ ሓቲተካ። ማለት ሲ ንኻልእ ካብ ትሸጦስ ንዓይሲ ብሕስር ዝበለ ክትሸጠለይ ትኽእል ኢኻ እየ ኢለካ እምበር፣ ከምዚ ክትበኣሱ ኣብ መንጎኹም ባእሲ ክንዘርኢ ኢልናስ ኣይመጻእናን ማለት እዩ። ስለዚ ኸዓ ማለት ካብ ትበኣሱ ገዲፍናዮ ኣለና ማለት እዩ። ንሕና ካብቲ ክሳይ ንላዕሊ ሓገዝ መሲሉና እዩ እምበር፣ ካብ ምሕራቕ ንላዕሊ ድሓር ክነግረኩም፣ ካብ ምሕራቕ ተገሪመ እየ። ብኣኻትኩም ብጣዕሚ ተገሪመ። ድሕረቕ ተኾይኑስ ንሕና ዝበል ሓንቲ ካብ ስቶረጅን ካብ ገለን ክንገላግለኩም ኢልና ኢና። ኣማን ሓወይ፣ እንታይ ደኣ ኮንካ ከምዚ ኣይትበኣሱ ነናሓድሕድኩም። ሊያ ሓፍተይ። ኣይትሕረቑ። ኣነ ኩሉ ኣይደልን። ኣነ ናትኩም ጽቡቕ እየ ዝደሊ ሊያ መዓረይ። በቃ ኣይትሕዘኒ፣ ኣይትሕዘኒ ሊያ። I'm so sorry መዓር ናተይ። ኤኒወይ፣ ልብኺ ይዓቢ መዓረይ። ሶሪ ኣማነ። ሕራይ ደሓን ጸገም። ደሓን እዩ። ንሕናስ በቲ ሰማዕናዮ ኢና መጺና። ወከልካና ኣይኮንና። ብሩኽ ምሸት። ቻው በቃ። እንታይ ደኣ ትብሊ ሓፍተይ፣ ደሓን ዲኺ ደዊልክለይ? ጸዊዕክኒ? ደሓን እሱ ደኣ። ከመይ ቀኒኺ? ደሓን ይመስገን ኣምላኽ፣ ከመይ ቀኒኺ? እግዚኣብሔር ይመስገን ኣለና። ኣነ እኮ ሕጂ ደዊልኪ ምስ ጸዋዕክንስ፣ ዋ፣ እንታይ ደኣ ኮይና ኢለ እኮ በቃ ሸበርበር ኢለ መጽየ። እዋይ፣ እንታይ ደ ኮንኩ? ብጣዕሚ ገሪሙኒ እኮ እዩ። ብጣዕሚ፣ ብጣዕሚ ሓዚነ እየ ዘለኹ። እንታይ ኮንኪ? ሓንቲ ንእሽተይ ሕቶ ሓቲተክስ፣ ንኹሉ ሰብ ኣባሊዕክስ ክንደይ ሽግር እኮ ይመጽእኒ ዘሎ ብሰንኪ ዘረባኺ። እንታይ ሽግሩ? ኣነስ ብዛዕባ እቲ ኣፍሪቃ ንኸደሉ ዓዲሲ፣ ብዛዕባ ቆልዑ ትምህርቲ ቤት ገለ ደሓይ ፈሊጠ ሓቲተኪ። እስኽስ ንኽንደይ ሰብ ኢኺ ተዛሪብኪ? ዘይተወደአ መገዲሲ ወዲእኽስ ሰብ ወዲእዎስ ንብረት ዶ ገለ ዶ እንታይ ዶ ኮነ? ምስ ኣማን ክንበኣስ ግደፍዮ። ዝቐነናዮ ሕማቅ ቀነ ቀኒና። እዋ፣ እንታይ ደሞ ሕማቕ ገይረ ኢለ ንዓኻትኩም እንዳሓገዝኩ? እንታይ ደ ዘረባ ኣለኪ? እዚ ንኹሉ ሰብ፣ ኣነ ካባይ ዶ ይሰምዕዎ? እስኺ ንገርለይ ዶ ኢለኪ? ሕቶ ሓቲተኪ ትምልሰለይ ተወዲኡ። ኦኬ፣ ሓቲትክኒ፣ ኣነ ከምዚ እዩ ንብረቱ ንዓኹም ክጠቅም ኢለ። ኣነ እንታይ ንዓኹም ክሕግዘኩም ብእዋኑ እዩ ክትከዱ እንዲኹም። ከይድና እዎ ንኸይድ፣ ግን ንብረትና ድዩ፣ መዓስ ንኸይድ፣ እንታይ ድዩ፣ እሱ ናትና ጉዳይ እኮ፣ ናትኪ ጉዳይ ኣይኮነን። እዎ፣ ኣነ ንዓኹም ክሕግዝ ኢለ። እንታይ ክትሕግዝና? ሓግዝኒ ኢለኪ ድየ? ሓግዝኒ ኢለኪ? ሓቲትክኒ። ኣነ ብዛዕባ እቲ ዓዲ ናይ ቆልዑ ትምህርቲ ቤት ከምኡ ደቂ ካብኡ ስለ ዝዓበያ ገለ ሓቲተኪ እምበር ካልእ፣ መን እስኪ ኣጋዝእለይ፣ ገዛ መኪና ገዝእ ድለይለይ፣ ሶፋ ዶ ሓቲተኪ ከምኡ ኢለኪ? እሞ ክሕግዝ ንገሪ ኢለኪ? ሓቲትክኒ፣ ኣነ ኸዓ ክሕግዘኪ ኢለ። ብዛዕባ ዓዲ ሓቲተኪ፣ እሞ እሱ ዘይሓገዝኩኺ? እዚ ሓገዝ ኣይኮነን። ሓገዝ ኣይኮነን። ሒዝኪሞ ዶ ክትከዲ? ሓዊ ከዓ እትኽሊ ኣብ ቤተይ። ሒዝኪዮ ዶ ክትከዲ ኢኺ? እሱ ናትና ጉዳይ እዩ፣ ናትና ሽግር እዩ። መቸም ምስጢር ምሓዝ ክትፈትው መዓት ኢኺ። ኣብ ናይ ክኸውን ከሎ እዚ ምስጢር ደይ ምስጢር ኣይኮነን። ኣብ ደየድለየካ ነገር ምእታው ማለት እዩ። እዚ ደድለየካ ኣይኮነን። ሓቲተኪ እታ ሕቶ ትምልስ እምበር ክትከይድ እያ፣ ኣቑሑታ እንታይ ክትገብሮ፣ ኪዲ ሕተታ ገለ፣ እዚ ዘየድሊ ነገር እዩ። እሞ እንታይ ምስጢር ኮይኑ? ተጋግየ ምባልስ ደይ ትመሃሪ ምስጢር ኣይኮነን፣ ሓቂ ምስጢር ይኹን ኣይኹንሲ ካባይ ወጻኢ ዘድልዮ ሰብ ኣይኮነን። እዚ ምስጢር ኣይኮነን። ተጋግየ ደይ ትብል፣ እታ ጌጋኽስ ደይ ትእመን፣ እሱ እኮ እዩ ምስጢር ደይኮነ? ይኹን ኣይኹንሲ ናትኪ ጉዳይ፣ ናትኪ ስራሕ ድዩ ምዝራብ? ሓቲትክኒ፣ ኣነ ኸነ ዝሓተትኩ ኮይኑ ንዓኺ ድሓገዝኩ መሲሉ። ብዛዕባ እታ ዓዲ ሓቲተኪ እምበር ብዛዕባ ንብረተይ ሓቲተኪ ድዩ? መቸም ተሰኪምኩሞ ኣይትኸዱን። ተጋግየ ደይ ትብሊ። እዚ እኮ ዘይተጋገኹም ንዓኹም እንደ ሓጊዘ ስጋ ሕጂ ኣይተረድኣክን? ኣይተጋገኹን። ብሰንኩ ክንደይ ነገር ከም ዝመጸኒ ኣይተረድኣክን? ኣይተጋገኹን። ኣነ ንዓኹም ሓጊዘኩም መሲልኒ። ኧረ ትዕግስቲ ሕሰቢ በጃኺ። ኣነ ሓሲበ፣ በቃ ሓሲበ። እስኺ ግን ኩሉ ግዜ ነቲ ናትኪ ምስጢር ጌርኪ ክትወስድዮ። እዚ ኣነ ብዛዕባ ምስጢር ኣይኮነን። ዘየድልዮ ሰብ ኣብ ዘየድልዮ ነገር ኢዱ ኣየእቱ። እስኺ ድማ ተጋግየ ምባል ልመዲ። ኣይተጋገኹን። ተጋግኹ ዓቢ ጌጋ እምበር፣ ዓቢ ጌጋ። ተባኢስና ክንደይ ነገር ኢና በጺሕና። ዝገርመኪ እዚ ኩሉ ሓሊፉሲ እቲ መገዲ ከማን ተሪፉ ኣሎ። እዋ! እወ፣ እቲ ስራሕ እንታይ ሒዝኪ ደኣ ተዛሪብኪ? እሱ እኮ እዩ ድገርመኒ፣ ደይተወደአ ነገር እኮ ኢኺ ኩሉ ወዲእኺ ኣብ ሰብ ኣብጺሕክዮ። እሱ እሞ ባዕልኺ እንታይ ኢልኪ ሓቲትክኒ? ኣነ፣ እወ፣ ሰብ ገና እኮ ክሓስብ ከሎ እቲ ኩነታት ክጻሪ ኣሎ። እንታይ ኮንኩም ደኣ ገዲፍኩሞ? እሱ ናትኪ ጉዳይ ኣይኮነን። እቲ ስራሕ ኣይሰለጠን፣ ኣማኑን ኣይደለለን፣ ወሲንና፣ እሱ ናትና ጉዳይ እንድዩ። እዚ ኩሉ ነገር ግን ተመዘኒሉኩም፣ ተመዚንኩም እምበር እሱስ ተሪፉ። It's okay፣ ኣነ ንዓኹም እንዳሓገዝኩ መሲልኒ እየ ተዛሪበ። መካሎምስ ንትዕግስቲ እንድየ ምጽ ኢለያ። ክነዕልል ጸኒሕና። ብጣዕሚ ገሪምኒ። ገርመካ፣ እዚ ኩሉ ነጊረያ፣ ሶሪ እንኳን ኣይበለትን። እታ ተጋግየታስ ኣይኣመነትላን። ከም ዝጠቐመትና ገለ ቢላ ክስታይ ኢላቶ። ስጋብ መጨረሻስ ከምኡ እዩ ተረዲእዋ። ብጣዕሚ። ብኸመይ ጠቒማትና ማለት? ንኽጠቕመኩም ኢለ፣ ሰብ ክሕግዞ፣ ኣቑትኩም እንታይ ክትገብርዎ ኢለ ተዛሪበ ዶ ገለ ገለ ኢላ። በፍጹም ኣይተረዳእን። ናታ ሽግር ድዩ? እሱ እንድዩ ዝገርመካ፣ ሰብሲ እቲ ጸገሙ፣ እቲ ሽግሩ፣ እቲ ጌጉ ዘይርዱ። ይቕሬታ ሶሪ ተዛሪበ ገለስ የለን? እዋይ፣ እሱ ግደፎ፣ ክንደይ ተኻእቲና፣ መጨረሻ ይንኸድ ኢና ምስ በልክዋ፣ ገሪምዋ ከይዳ ከማን። ንዓ፣ ዝሓዘነት ዝተሓጎሰትልና ከማን ኣይመሰለንን፣ ግን ይገርም እዩ ሰብ ግን። ብጣዕሚ። ብጀካ ንዓይ፣ ንዓይ፣ ንዓይ ሃቡኒ። ሕጂ ሓደ ዓርከይ ዝነገረኒ ሲ ደቂ ሓወቡ ኣለዎ ኣብ ኣስመራ። ኣሕዋት እዮም። እቲ ሓደ ሕጂስ ጽቡቕ ስራሕ ዘለዎ በይኑ እዩ ኸዓ ሓዳር የብሉ ገለ የብሉ። እቲ ሓደ ግን ሓዳር ኣለዎ፣ ሰለስተ ቆልዑት ኣለዎ። ሕጂ ገንዘብ ክሰደሉ እሞ ሃቦ ክብሎ ኢሉ እዩ። ተቐቢልካስ ሃቦ ምርካብ ስኢነ ገለ ገለ ኢልዎ። ሕጂ ነቲ ሓዉ ክሰደሉ ኢሉ ሲ ንዓይ ጸጊሙኒ ዘሎ እምበር እንታይ ንዑ ክሰደሉ ንዓይ መስደለይ እምበር። ሰለስተ ቆልዑ ሒዙ ሓዳር ዘለዎ ዘይሰደድኩ ንዓኻ ክሰደልካ በይንኻ? ኖ፣ ኖ፣ ኣነ ተጸጊመ ዘለኹ ንዓይ ክሰደለይ ኣለካ። ገሪሞ፣ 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 መጨረሽ ብኻልእ ሰብ ረኺቡ ካልእ ሰብ ገይሩ ሰዲዱ። ሰብሲ ብዛዕባ ነብሱ ጥራይ እዩ ድሓስብ። በቃ ኣነ ይጥዓመኒ፣ ኣነ ክኸብር፣ ኣነ ክረአ፣ ኣነ፣ ኣነ፣ ኣነ ጥራይ። ሕጂ ሲ ኣቑሑት ድዮም ስኢኖም፣ ገዛ ድዮም፣ ኣብዛ ዓዲ ሲ እግዚኣብሔር ይመስገን ምንም ዝሰኣናዮ ነገር የለን። ከይቀደሙ ንቕድሞም ኮይ። እወ። ካልእ ሰብ ከይወሰዱ። ከምዚ ደብኣስን ክስታይ ዘብልን ምቅድዳም ሲ ኣነ ብጣዕሚ እየ ሰንቢደ፣ ብጣዕሚ፣ ብጣዕሚ ዝጎደለካ ደብልካ ሲ ኣብዚ ሲ፣ ኣብዚ ንነብሮ ዘለና ሲ ዝደልይዎ እኮ ክንደይ፣ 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 ክንደይ ሚልዮናት ሰባት ኣለዉ። ኣብ ስደት ክንደይ ኣለዎ፣ ክንደይ። ኣብዚ ግን ንበልዖ ደይጎደለና፣ ንኽደኖ ደይጎደለና፣ ንነብሮ ናብራ ሲ ካብ ፍሪጅ ናብ ፍሪጅ ይመርጽ ሰብ፣ ካብ ሶፋ ንሶፋ ክትመርጽ ሲ ብጣዕሚ እየ። ኣነ ክትክብል ክትመውት ማለት ድዩ? ዋው። ክንደይ ዝምንዮ ሰብ ኣሎ እምበር ነዚ ናብራ እዚ፣ ንሕና ዝነብሮ እዚ ናብራ። ግን ተመስገን ስኢንናሉ፣ እሱ እዩ ደሕዝን። እሱ እኮ እዩ። ይኣኽለኒ። ምዕጋብ፣ ገለ ዕጋበት፣ ዕረፍቲ፣ ቅሳነት ኩሉ ስኢንናሉ። ሎም መዓልቲ ሲ ምስዚ ኩነታት ዝኸይድ ነገር እኮ እዩ ዝገርም እኮ እዩ። ኣብ ፊልጲ እየ ዘጽንዕ ዘለኹ። ሕጂ ኣብ ምዕራፍ 2 እንታይ ብመስለኪ? ነፍሲ ወከፍ ንብጻዩ እምበር ነፍሲ ወከፍ ንርእሱ እዩ ዝሕሾስ ኣይድለ። ድሕራይ ትሕት ኢሉ ድማ እቲ ኣብ ክርስቶስ ዝነበረ ሓሳብ ይሃልኹም እብል። ይገርም። ብጣዕሚ። ሕጂ ንብጻይካ ምሕሳብ ማለት ሲ ንዑ ጽቡቕ ምግባር ማለት እዩ። ንዑ ይሕሾ ምባል ማለት እዩ። ንዓኻ ዝጥዕመካ ኣይኮንካን ትደሊ። ሕጂ ግን ኩሎም ንዖም ዝጥዕሞም፣ ንዖም ዘድልዮም። ንዓይ፣ ንዓይ። ሕጂ ካብኦም ደትሕቱ እኮ ብዙሓት ኣለዉ ኣጋይሽ ሓደሽቲ ዝመፁ። መሊኡ፣ መሊኡ። ካባና ዝደልዩ ኣለዉ ብዙሓት። ብጣዕሚ፣ ብጣዕሚ። ክርስቶስ የብላን ሃብዋ። ክርስቶስ የብሉ ሃቡ ደይብሉ። ንዓይ፣ ንዓይ። እታ ትብላ ዝነበርካ ቃልሲ ኣነ ንነብሰይ ክሓትት ጸኒሐ። ንሕና እውን ንሳቶም ብዛዕባ ካልኦት ተዛሪብና፣ ንሕናስ ባዕልና ነብስና እንተነሪኦ ሲ ካባና ንዝሓይሽ ንብጻይና ሲ ካባና ንኽጥዕመሉስ ንሓስብ ዶ ንኸውን? ሕጂ ሚልዮናት እንተንረክብ ሲ ብዛዕባ ነብስና ድዩ ብዛዕባ ብጻይና ዲና ንሓይሽ ንሓስብ? ንነብስናስ ብዛዕባ ነብሰይ ሲ ኣነስ ከመይ ይኸውን ይኸውን ኢለ ሲ ንነብሰይ ሓስብ ነይረ።